زتري وزلهم حونا بنغاليو زبنغال زيت عيدو لنللو معنتي أنا سويتي حوشايا كحوشاي وليدي يزول عزي سويتي جن حلقات من خيدا تمالي يو إفرارو عتي ساعات غيراني هتمال كابلو وسط بإذا تغليلا قريفات من خيدا ولا حلقات اللي خيدا سدلخونت أو دعنيني لولوخو بكاسينا يا لاوي اجمع حوات لك خمس سماعهم ويو عسياتني بوليكاتني يو دكنا أنا حاهي دكنا أنسى سبون بي حواتنا وليدنا أمز خلال أمن كسوسوهم كي لكن معارف هم زي وريكن ولا تعمي زحزي ሰላም ክብራት ተኸታተልቲ ናይዛ ቻናለይ ከመይ ኣለኹም? ኣነ እኳ ደሕና እየ እግዚአብሔር ይመስገን። ከምቲ ኣነ ሰላም ዘለኹምዎ ሰላም ክትኮኑ ናይ ኩሉ ግዜ ተስፋይን ትምኒተይ እዩ። እምበርገስ ናይ ሎሙዓንቲ ቪድዮ ድማ ከምቲ ኣብ መእተዊ ዝረኸምዎ ብዛዕባ ሓንቲ ሓፍትና ካብ ባንጋሊ ወሊዳ ደብርያቶ ዝኸደት እዩ ክኸውን ሰናይ ፀንሒት ቪድዮ እስካብ ዝውዳእ ድማ ካብ መጀመርያ ሰሚዕኩም እስካብ መወዳእታ ስምዕዎ ይኹን ክብራት ተኸታተልቲ። እምበኣርከስ እዚ ሓፍትና ኣዝዩ እዩ ማለት የደንግፀካ። ኣብ ምንታይ ግዜ ኣብ ከመይ ዝበለ ግዜ ኢና በፂሕና ኔና ክንዲዚ ድና ወሪድና ኢሉ ዝሓውና ሰሚዕዎ ትኾኑ ኢኹም ተስፋ ይገብር። ክንዲዚ ድና ጨኪና ደቂ ኣንስትዮ ክንዲዚ ድና ወሪድና እንታይ ኢና ንኾን ኣለና ክቡራት ኣሕዋተይ። ብሰንኪ ሓደ ብዙሓት ብሰንኪ ሓንቲ ዝተጋገየቶ ብዙሕ ስም ጓል ኣንስተይቲ እዩ ዝፅዋዕ። ብሰንኪ ሓደ ወዲ ዝተጋገየ ድማ ብዙሓት ደቂ ተባዕትዮ ኣሕዋትና እዮም ዝፅውዑ። እና እዛ ሓፍትና ካብ መጀመርያ ክትጋገ የመነበራይ ጌጋ ምስ ደቂ ሰባት ዝተፈጠረ እዩ። ዘይጋገ ሰብ የለይ። ክትጋገ ተለኻ ግን ኣሚንካ ተመስገን ኢልካ መቐባል እዩ። ክንዲ ውላድ ዝኣክል ደብሪኻሲ ኣበይና እያ ከመይላ እያ ክትነብር? ብሂወት ካብ ሞት ኮ እዩ ብሂወታ ተላ እዛ ሓፍትናሲ ብሂወታ ተላ ሞይታ ማለት እዩ። ውላድካ ደብሪኻ ዝንበር ንባሮ ኣይነበር እዩ። ከርሳ ባዕላ እያ ትፈልጣ። ተኣያ ኮይና ተኣዩ ኣጋጢምዋ ደብርያቶ ሓደ ፈጣሪ ብቻ እዩ ዝፈልጦ። ማንም ኣይፈልጠይ። ግን ኣብዚ ዓብዪ ስሕተት እያ ተሰሓሒታ ዝሓፍትና ብጣዕሚ እያ ተጋግያ። ውላድ ማለት ናይ እግዚኣብሔር ውህብቶ እዩ። እግዚኣብሔር ስለ ዝፈቐዶ እዩ ደኣ ወሊዳቶ እዛ ቆልዓ እዚኣ እምበይ እግዚኣብሔር ተዘይፈቕደላ ነይሩ ክውለድሲ ኣይምተወለደይ ነይሩ። ግን ኣብ ስራሕ እግዚኣብሔር ኣቲና ንእግዚኣብሔርና ነቆጥዕ ኣለና ብተግባርና ብእከይና ንእግዚኣብሔርና ሓደ ንእግዚኣብሔር ነቆጥዕ ኣለና። ካልኣይ ድማ ሕማቕ ተለምዶ ላተለመዱ ይኸየድ ኣለዉ። ብጣዕሚ ኣፀያፊ ዘይግበር እንዳተገበሩ ይኸድ ኣለዉ። ንሕብረተሰብና ፅልዋ ናኾኑ ይኸድ ኣለዉ እዞም ተግባራት እዚኦምና። ካብ መጀመርያ ከተጋገየ መነበራይ እንድሕር ደኣ ተጋጊኻ ግን ክንዲ ውላድ ዝኣክል ደብሪኻ ምኻድ ብጣዕሚ ዓብዪ ጌጋ እያ ሰሪሓ ሓፍትና ኣብ ሚድያታት ትሪኦላ ትኸውን እያ። ናብ ልብኺ ተመሊስኪ ወድኺ ምዕባይ እዩ ትዝሕሸኪ። እንተፀጊምካ ሓጢኣት እኮ የውልኝ። ፀጊሙኒ ክቡራት ተኸታተልተይ ክቡራት ኣሕዋተይ ፀጊሙኒ ሓግዙኒ። ኣነሲ ስሑት መዓልቲ ውዒለና ከምዚ ወሊደ ፀጊሙኒ እሞ ከምኡውን ክኾን የውልኝ። ኣሕወተይ ማዕርያ ዓዲ ማተይ መፅየ ስደት ወፅየ እሞ ጥንሲ ኣጋጢሙኒ ወሊደ ኣብ ሕማቕ ወዲቐ ግን ሓግዙኒ ምባል ነውሪ የውልኝ። እንተተፀጊምኪ ንውላድካ ለሚንካ እውን እኮ የዕበ እዩ። ንውላድካ እኮ መስዋእቲ ይኽፈል እዩ። ንውላድኪ መስዋእቲ ክፈሊ ሓፍትና። እዚ ሓፍትናስ ናብ ስራሕ ድያ ኸይዳ ናብ እያ ኸይዳ ብዝብል ካብዙ ናብ መጀመርያ ኣብዚ መእተዊ እኒኦ ቪድዮ ስምዕዎ ይኹም 24 ሰዓት እያ ገይራ ጉዕዞኣ ጠቕሊላ እያ። ኣነ ትምለስ ላበለቲ ላወልኩ እየ ውዒለ ግን ስልኪ ደውለላ ኣይተልዕለኒ ብኩሉ ብሎክ ገይራ ዓፃፅያትኒ እያ። ሳናጢ እውን ወሲዳ እያ ኣይትምለሰን ኢላ። እዚ ህፃን ዕድል ገይሩ ምሰብኡ ምሕዳጉ
ብጣዕሚ ደስ ዝብል እዩ ዓብዪ ዕድል እዩ ነቲ ህፃን ምስ ኣቦኡ እንኳ ኣለዋ እየን እኮ ሓደ ሓደ ሓትና ወሊደን ኣብ ፅርግያ ኣብ ጎደና ደብርየን ዝኸዳ ኣለዋ እየን በቲ ሓደ ወገን ብዙይ ንእሽተን እስኪ ካብቶም ኣብ ጎደና ተደውርዮም ዝርከብ ዘለው ካብቶም ኣብ ቤተ ክርስቲያናት ኣብ ጣሻታት ህፃውንቲ ደም ዝርከቡ ዘለው እዚ ቆልዓ እዚ ካብቶም ኣብ ጎደናታት ዝድብረ ዘለው እዚ ህፃን እዚ ይሓሽ ምስ ኣቡኡ እዩ ሓደ ከብል ተሎ ንሱ ለደ ከይጭክነሉ ኣምላክ እግዚአብሔር ምስኡ ይኹን እቲ ህፃን ኢሉ ኣምላክ ተኾነ ኣድኡ ተናሲሓ ድቃስ ኣብይዋ ሓዲሩ ተናሲሓ ናብ ወዳ ትምለስ ተዘይኮይኑ ግን ምስ ኣቡኡ ምግዳፉ ተሓደ ንእሽተን እንኳዕ ኣብ ጎደና ላይ ተደብረ የብል እምበር ሓፍተይ መዓረይ ንህዚ ክመስለኪ ይኽእል እዩ ሕዚ እውን ባዕልኻ ትፈልጥ እያ ከመይልክ ደቂስኪ ወላድ ደቂስ ኣይተሓድሪ ኣብ ኩለና ዘሎ እዩ ከርሲ ውላድ ከርሲ ወላድሲ ደቂሳ ኣይተሓድሪ ኣይ እንኳን ህፃን ገና ኣፍ ለይብሉ ህፃን ቆልዓሲ እቶም መናእሰይ ለግለግ ኮይኖም በረኻ ወፂኦም ስደት ወፂኦም እኳሲ እተን ኣደታትና ከመይ ከም ዝብላ እንታይ ላበላ ከም ዝሓደረ ኣይ እንኳን ዒዒልክ ዝወለድክዮ 9 ወርሒ ጠኒስኪ ዒዒልክ ዝወለድክዮ ህፃን ቆልዓሲ ኣሕዋትና ትፎቶ ሓውካ እኳሲ ሽንፍልል የብለካ እዩ ትፎቶ ቤተሰብካ ካባኻ ብዙሕ ተቐሚጡ ነይሩ ስልኪ ከኣቤካ ተሎካሲ እንታይ ኮይኑ ይኾን ከመይ ኮን ኢሉ ይኾን ትብል ኢኻ እንኳን ውላድ ማለት እዩ ባዕልኻ ትፈልጥ እያ እና ኣብ ዘይትወፅሉ ፀፀት ኣብ ሕልናኺ ዕረፍቲ ዘይብሉ ስራሕ ሰሪሕኺ ብርግፅ ሕልናኺ ኣይሰርሐልኪ ንሕዚ ክመስለኪ ይኽእል እዩ ንድሓር ግን ደቂስካ ኣይትድቅስን ኢኺ ናይ ስንኦ ኣእምሮ ሕማም ከይትፈጥሪ ባዕልኺ ተመሊስኪ ናብ ወድኺ ተመሊስኪ ወድኺ ዋላ ለሚንኪ ሓግዙኒ ኣሕዋተይ ኢልኪ ወድኺ ኣዕቢ እየ ክብለኪ ስሕተት የጋጥም እዩ ዘየጋጥም ይኹነይ ኣይ እንኳን ካብ ባንጋ ለመውላድ ካብ ወድኖ መውላድ እውን ኣለ እዩ ግን ሓደ ኮይኑ እዩ ሓደ ጠንከራታት ኮይኑ እዩ ኢለን ብስም ኣቦኦን ዘዕብያ ኣደታት ኣለዋ እየን ኣብነት ክኾነኪ ንዓኺ መጠንከሪ ክኾነኪ እዩ እዚ ኣብዚ ሓለፈ ግዜ እውን ኣዴና ጓል 70 ዓመት ዕድመ ናብ ሃገረ ህንዲ ኮይነን ከይደን ወሊደን እየን ካብአን ዓብዪ ትምህርቲ ትመሃር ኢኺ ካብአን ተስፋ ትገብሪ ኢኺ እታ ኮይነን ውላድ ስለዝሰኣና እየን ክንደይ ውላድ ስኢሉ ፍቓዶ መንጨለት ፍቓዱ ላብ ለይኸየድና ኸደ ይውዕል እኮ እዩ ክንደይ ሰብ እኮ እዩ ውላድ ስኢኑ ውላድ ሃበኒ ላበለ ለንቃዕረር ኣሎ ገወያ ሰኣን ማይ ገወይ ብማይ ገወይ ሰኣን ማይ ልበሃል ምስል ኣሎ እና ዝሓፍተይ እግዚአብሔር ኣይቲ ኣቆጥዒ ስራሕ እግዚአብሔር እዩ እዙይ እግዚአብሔር ስለዝፈቀዶ እዩ ወሊድክዮ እና ካፍተን ካባኺ ዝገደዳ ድማ ካብ ዋሕዋይ እንታይ ኮይነ ኢለእየልክ በቃ እንታይ ኮይነ ኢለእየ ኣነስ ካብ ውላድን ካብ ሓውን እውን ክልወልድ ኣለዋ እየን ኢልክ ኢኺ ትፃናንዒ እንታይ ደ ኮይነን እየ ዘነዴና ከይደን ናብ ህንዲ ዝወለዳ ኢልኪ ክትፃናንዒ ትኽእል ኢኺ ሃይማኖት ናይ ውልቀ እዩ ሃይማኖት ናይ ግሊ እዩ ወድኺ ሙስሊም ተኮይንኪ ፅቡቕ ተዘይኮይንኪ ክርስቲያን ተኮይንኪ ድማ ወድኺ ሒዝኪ ናብ ሃገርኪ ተመሊስኪ ኣኸስቲንኪ ንስሓ ከኣትኺ ወድኺ ተባፅሕኺ እዩ ትዝሐሸ ከምከማይ እዚኣ ክብል ይፈቱ እና ሓንቲ ዛንታ ነይራሲ ነዋሕ እያ ዛንታ ይከታተላ ነይራ ሕጂ ብኸመይ የምፅኡ እዮም ማለት እዩ
ከምዚ ተመሳሳሊ ከምዛና ዝሓፍትናሲ ተመሳሳሊ እዩ ንሳቶም ወድን ጓልን እዮም ኣብ ሓደ ዓዲ ጎረቤት እዮም ብሓደ ይውዕሉ ትምህርቲ ብሓደ ማይ ብሓደ መጓሰ ብሓደ እዮም ዝውዕሉ ጓኖት እዮም ጎረቤት እዮም ግን ጓኖት እዮም ንመብስዎ ይኾን እዮም ማለት እዩ ብድሕሪኡ ቆልዓ ከፍቲ ኣብ በረኻ ወፊሮም ገንዘብ እናሓለዉ ይደፍራ እሞ ምስ ደፈራ ጠኒሳ ቆልዓ ግን ሕፀት ሓፂዮም እዮም ሕፀት ሓፃፅዮም እዮም መጀመርያ ቆልዓ ትጠንስ እሞ እሱ እውን ኣጋጣሚ ኩናት መፅኡ ናብ ምግዳል ይኸድ ናብ ምግዳል ምስ ከደ ብዙሕ ገይሩ ቆልዓ ተጨኒቓ ጥንሲ ሒዛ ናብ ዓብዪ ከተማ ኸይዳ ማለት እዩ ናብ ከተማ ኸይዳ ኣብ ሓደ ቤተ ክርስቲያን ተፀጊዓ ትውዕል ትሓድር ነይራ እሞ ኣጋጣሚ ኮይኑ ሓንቲ ዓባይ ሰበይቲ ውላድ ዘይብለን ኣብታ ቤተ ክርስቲያን ተፀጊዐን ማስቲካ ከርቢት ኦሞ ይሸጣ ነይረን ማለት እዩ ጓለይ ድኺ ኢለን ናብኣ ቅርቢ ኢለን ኣቤት እንታይ ኮንኪ ኩሉ ግዜ ብዘይኣኒእኺ ካበይ ዝመፃእኺ ኢኺ ኢለንኣ እዛ ኣዶ እውን እዛ ቆልዓ ማለት እዩ ጎርዞ ተላ እያ ኣይ ምንም ዓዳ ቀይራ ሱማ ቀይራ ትነግረን እሞ በድንዕናይ ካልአይቲ ክትኮንኒ ኸምሳየ ልሰተኸ ወሰት ይኽእል በልዕኽዎ በሊዕ ኢለን ናብ ገዝአን ይወስዳኣ ኣብ ገዝአን ኩሉ ትነግረን እሞ ዓዳ ቀይራ ስም ዓዳን ስማን ቀይራ ትነግረን ብድሕሪኡ መቸም ተፈጥሮ ኣይቐሪ ጥንሲ ፎኾኽ ናበለ ኸይዱ መዓልቲ ኣኺሉ ቆልዓ ትሓርስ ቆልዓ ምስ ሓረሰት ሰበይቲ ኣዶ ኮይነን ኣውሊደን እስካብ ክርስትና ኣብቅዐንኣ ማለት እዩ ክሳብ ክርስትና ምስ ኣብቅዓኣ ወዲ 40 መዓልቲ ወዲ ወሊዳ 40 መዓልቲ ምስ ገበረ ናብ ድኳን በፂሐ ክመፅእ ኢላ እዚ ቆልዓ እተን ንተኣሽመይ ንነብሰይ ኢለን ዘፀግዓኣ ዘሕረሰኣ ሰበይቲ ንአን ገዲፋትለን እቲ ውላዳ ትኸይድ ናብ ዓዳ ትምለስ ማለት እዩ ዓዳ ምስ ተመለሰት ናበይ ከይዲ ኸነይርክ ተባሂላ ኣብ ዳሰብ ይሰርሕ ነይረ ኣብ ተኣሽሙ ኣብ ዝኾነ እንዳ ሻሂ ቤት ኣብ ዳሰብ እናሰራሕኩ ነይረ ኢላተን ልወለዳ ከምኡ ኢላቶም ማለት እዩ ከምኡ ምስ ወለቶም በድሕሪኡ ዓደ ምስ ኣተየት ካሊእ ሕፀ ይጥየቕ ሕፀ ተጠየቐት እሙርዐ ምስ ተመርዐየት ክልተ ጓልን ሓደ ወድን ትወልድ ኣፍቱ ዝተመርዐቶ ኣብ ዓዳ ተመሊሳ ማለት እዩ ካብኡ ግን ሳዕሪ እያ ትመስል ገፀ ሕሩስ ርእሰ ሕሩስ መንሚና ወለዲ ከዓ እንታይ ይብሉ ሰብኣያሲ ይሕይላ ኣሎ እዩ ሰብኣይ ሓያል እዩ ማለት እዩ ሰብኣይኪ ጓለይ ድኺ እንታይ ኢኺ ኮንኪ እንታይ በደል የብፅሐልክሎ ድዩ ሰብኣይኪ ይብድለክሎ ድዩ እንታይ ኮይንኺ ይብልዋ ወለዳ እሞ ኣይ በደል የብለይ ትብል ሰብኣያ ድማ እንታይ ኢኺ ኮንኪ ወለዳ እንታይ ይብልዋ ኣለዉ እዮም እንታይ እያ ኮይና እንታይ ኮይንኺ ኢኸ ተሓፍተይ እንታይ ኮይንኺ ተበላ ምንም ዝኾነቶ ኣይትናገሪ ግን ውሽጣ ብምንታይ እያ ተነኺኣ እኒኣ እቲ ወዳ ደውሪኣቶ ብኡ ተነኺኣ ማይ ኣይትሰቲ እኽሊ ኣይትበልዕ ከም ሳዕሪ መንሚና እህላ ወለት ለይትን ቀትርን ማለት እዩ ብድሕሪኡ ከምዚ ክኾን ተሎ ኣጋጣሚ ኣቦ ወዳ ይመፅእ ስሕት ናበለት ግን ናብቲ ደብርያቶ ዝኸደት በፂሐ ክመፅእ እየ ላበለት ላብቲ ከተማ ናኸደት ከይዳ ትሪኦ ብማዕዶ እቲ ወዳ ጎቢዙ ዓብዩ ኣጋጣሚ ኮይኑ እተን ዘዕበየኦ ሰበይቲ እውን ሞይተን ንሱ መኪና ፀራጊ መኪናታት እናፅረገ ናወልወለ ሊስትሮ ትምህርቱ እናተምሃረ በዚ ከምኡ እናበለ ናብ ሆቴል ኣት እሞ ሓንቲ ቆንጆ ጎርዞ ጓል ይላለ እታ ኣዶ ግን ስሕት ናበለት እተን ዝሓደገትለን ሕድሪ ዝሓደገቶ ደብርያቶ እያን ቤት ከይዳ ሕድሪ እውን የበለተኒ ላብቲ ደብርያቶ ዝኸደት ግን
ብጎኒ ነተን ገረባዊት ትጥይቕ ምስአን ዝዓበየ ኸ ትብለን እሞ ብማዕዶ ትሪኦ ሓደ መዓልቲ ግን ሓፍትነኻ እየ ኢለ ተጋንያቶ እያ ሓፍትነኻ እያ ምስ በለቶ ወኣነስ ኣብ ሰብ ደንየኒ እዩ ኣነሲ ሰብ የብለይ ሓፍትና የብለይ ኦም የብለይ ሰብ የብለይ ኣነ ኢሉ ሰዲድዋ ማለት እዩ ብድሕሪኡ እቲ ወዲ ገቢዙ ኣብ ሆቴል ነታ ዝተላለያ ጓል ጎልሓትንኡ ኮይና ፀኒሓ እታ ኣድኡ ድማ ሕፀ ወዲኡ ንኽምርዐዩ እታ ኣድኡ እውን ንድሓፍታ ኸይዳ እቲ ወዳ ግን ወዲ ከም ዘለዋ ኣይፍለጢ ከም ተመርዐይዋ ወለዳ እታይ ኮይና እያ ትሓምቕላ ታእያ ኮይና ናበሉ ከም ዝነበረ እምበይ በዚ ስነ ኣእምሮኣ ተነኺኣ ፀፀት ተሕዲራ ብከምዚ የመሰሎም እዩ ነይሩ ወለዳ ምንም ዝፈልጥዎ ተኣምር የብሎምን ንባዕላ ፀይራቶ ንባዕላ ውሽጣ ተረቢሻ ብሂወት ከላ ከም ዝሞተትና ነበረት ካብ ሞት ድማ መጨረሻ ንዳ ሓፍታ ንዳ ጓል ሓፍታ መርዓ ኸይዳ እቲ ወዳ መርዓዊ ኮይኑ ፀኒሕዋ ደንጊፃ ኣብኡ ሞይታ ኣይብለኩም እዚኣ ካብ ዝከታተላ ነበረት እዛ እንታይ እያ ብምንታይ ኣምፅአ እያ ግን እዚ ሓፍትና እንድሕር ደኣ እዚ ወዲ ደብሪኽዮ ፅባሕ ንግሆ ኣብ ምንታይ ከም ዝበፅሕ ግድን እውን ኣዴኻ ሓበሻ እያ ክበሃል እዩ ሓበሻ እውን ክእልስ እዩ ምስ ሓበሻ ተላለየ እውን ምስ ምንታይ ድሓርስ ናብ ምንታይ ከም ዝኸይድ ከምዚ ዝበለሲ ንግዚኡ ንእሽተይ ይመስለካ ንእሽተይ እውን ኣይኮነይ ግን ሱር እናሰደደ እዩ ዝኸይድና እዛ ሓፍተይ ማዕረይ ካብዛ ንእሽተይ ዛንታ እውን ንእሽተን እንድሕር በፂሕዋ ኮይኑ ንኸበፅሓ ሸርወልለ ኢኹም እንድሕር ደኣ በፂሕዋ ኮይኑ ካብዚኣ ንእሽተን ክትመሃሪ ኢኺ ሓፍትና ናብ ልቦንኣይ ይመልሳ ዓይነ ልቦንኣይ የብርሀላ ውላድ ስኢኑ ሰብ እናተማህለለን እናለመነን እስካብ ናብ ሃገረ ህንዲ ኸይዱ ብእግዚአብሔር ዘይፈቅዶ እናወለደ ሰብሲ ንስኺ ዝሮ ላብ ልብኺ ይምለስኪ ክብርቲ ሓፍትና ክብራት ተኸታተልቲ እውን ዘረባ ኣብዚሐልኩም ይቅርታ እዚኣ ትመስል ነይራ ቪድዮይ ክሳብ ብኻሊእ ቪድዮ ዝመፀኩም ሰናይ ቅንያት ይሁነልኩም